እንቋዕ ደሓን መጻእኩም። መጀመርያ ብጸሎት ክንጅምሮ ኢና ማለት እዩ። እሞ ኩልና ንጸሎት ኣርእስና ነድንን። ኣብ ሰማይን ኣብ ምድርን ኣብ ልዕሊ ኩሉ ምልክን ስልጣንን ዘሎካ እግዚኣብሔር ኣምላኽ ነመስግነካ ኣለና። ኩሉ እትኽእል ኣምላኽ፣ ቃልካ ንኽንመሃር እዚ ግዜ እዝን ዕድልን ስለ ዝሃብካና ነመስግን። ሕጂ ድማ ኦ ኣምላኽ ኣብ ማእኸልና ክትርከብ፣ ንነፍሲ ወከፍና ናት መምህርና ክትከውን፣ እሞ ብሓቂ ንቓልካ ክትገልጸልና ንጽሊ ኣሎና። ጸሎትና ስለ ዝሰማዕካ ተመስገን፣ ብሽም ጎይታና የሱስ፣ ኣሜን። ኣብ ዝሓለፈ ግዜ እንታይ ርኢና ነርና? እዚ ዕልወት ወይ ድማ እዚ ኣብ ሰማይ ዕልወት ከም ዝጀመረ፣ እቲ ብርቱዕ ዓቢ ስልጣን ዝነበሮ መልኣኽ ከመይ ገይሩ ንብዙሓት መላእኽቲ ከም ዘስድዐ፣ ማለት ናይ እግዚኣብሔር መንግስቲ ኣብቲ ናይ እግዚኣብሔር ኣሰራርሓ ወይ ድማ ኣብቲ ናይ እግዚኣብሔር ትእዛዛት ጥርጣሬ ከም ዝሓድሮም፣ ወይ ድማ እግዚኣብሔርስ ብሓቂ ነቶም ፍጥረታቱ ዝሓሊ ከም ዘይኮነ ጥርጣሬ ብምንዛሕ ንብዙሓት መላእኽቲ ኣስሒቱ፣ ኣብ መወዳእታ ኣብ ሰማይ ውግእ ኮይኑ፣ ንሱን መላእኽቱን ድማ ሚካኤልን መላእኽቱን፣ ምስ ሚካኤል ምስ መላእኽቱን ተዋጊኦም ናብዚ ምድሪ እዚ ደርብዮሞም ኢልና ኣውፂኦሞም፣ ካብ ሰማይ ኣውፂኦም፣ ሕጂ ብዛ ዓለም እዚ ኣሎ ማለት እዩ። ናይ ሎማዓንቲ ኣርእስቲ ድማ እንታይ እዩ? እቲ ኣብ ሰማይ ዝጀመረ ዕልወት ከመይ ገይሩ ናብዛ ዓለም እዚኣ ከም ዝለሓመ ኢና ክንርኢ ማለት እዩ። ኣብ ሰማይ ዝጀመረ ዕልወት ከመይ ገይሩ ናብዛ ዓለም እዚኣ ከም ዝለሓመ። መብዛሕትኡ ግዜ ነዛ ዓለም እዚኣ ንሪኣ ከም ሕማቕ ዓለም ወይ ድማ ኩሉ እከይ ዝጅምረላ ዓለም ጌርና ኢና ንሪኣ። እወ፣ እዛ ዓለም እዚኣ ብሓቂ እከይ ኣለዋ። ከመይ ሰይጣን ኣብዛ ዓለም እዚኣ ስለ ዘሎ፣ ኩሉ ክፍኣት ኣብዛ ዓለም እዚኣ ኣሎ። ብሓቂ እንታይ ይብል ድማ እቲ ጠቒስናዮ ከም ዝነበርና ኣብ ዝሓለፈ ግዜ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልና ጸሎት ንገብር። ከመይ ኣብ ሰማይ ፍቓድ ኣምላኽ ፍጸም ኣሎ፣ ኣብዚ ዓለም እዚኣ ግን ኣይፍጸም ኣሎ። እቲ ቀንዲ ምኽንያት እንታይ እዩ? ጸላኢ ወይ ድማ እቲ ዓቢ ስልጣን ዝነበሮ መልኣኽ ኣብ ሰማይ ዝነበረ ናብዚ ዓለም እዚኣ ስለ ዝተደርበየ፣ እቲ ኣብ ሰማይ ዝጀመሮ ዕልወት ድማ ናብዚ ዓለም እዚኣ ከም ዝልሕም፣ ንኽልሕም ዝገበሮ እሱ እዩ። ከመይ ኢሉ እዩ ጀሚሩ? ሕጂ ንኣብነት መጀመርያ ጥቕሲ ክንሪኣ ኢና ሕጂ ማለት እዩ። እቲ ከመይ ገይሩ ከም ተስፋሕፍሐ እቲ ዕልወት። እግዚኣብሔር ድማ እዚ ነገር እዚ ከምኡ ኢሉ ክቕጽል ክሳዕ ዝተወሰነ ግዜ ይፈቅድ ኣሎ፣ ብምኽንያት እዩ። ብምኽንያት እዩ። ከመይ እቲ ኩሉ እቲ ብዘይ እግዚኣብሔር፣ እግዚኣብሔር እንታይ እዩ ዝብል ዘሎ? ሕራይ እንተ ደኣ ንዓይ ብዘይ ምስዓብ ወይ ድማ ነቲ ኣነ ዝነግረኩም ዘለኹ ትእዛዛት ብዘይ ምእዛዝ ካልእ ኣማራጽታት እንድሕር ኣሎ ኮይኑ፣ ኦኬ፣ ንርኣዮ እምበኣር። ንርኣዮ። ዝሰርሕ እንድሕር ኣሎ ወይ ዝሰርሕ ዘይኮነ፣ እስኪ ንርኣዮ እዩ ዝብል ዘሎ እግዚኣብሔር ማለት እዩ። እግዚኣብሔር ፍትሓዊ ኣምላኽ እዩ። ብዛዕባ ናይ እግዚኣብሔር ባህርያት እውን ድማ ይነግረና እዚ ማለት እዩ። ንርኣዮ። ሓደ ሓድሽ ሓሳብ ዘምፀ ሰብ ኣሎ። ኦኬ፣ ንርኣዮ እስኪ። ንሪኦ ኣለና ሕጂ ብዘይ እግዚኣብሔር ወይ ድማ ንናይ እግዚኣብሔር ትእዛዛት ወይ ድማ ንናይ እግዚኣብሔር ኣገባብ ወይ ድማ ንናይ እግዚኣብሔር ኣሰራርሓ ገዲፍካ ካልእ ኣማራፂ ከም ዘየሎ፣ እኹል፣ ካብ እኹል፣ ካብ መጠን ንላዕሊ ዝሓለፈ ጭብጥታት ንርኢ ኣለና ማለት እዩ። እዛ ዓለም እዚኣ እናለ ጽቡቕ ነገር ንርኢ ኣለና ኣብዛ ዓለም እዚኣ የለን። ምኽንያቱ እንታይ እዩ? ዕልወት ወይ ድማ ካብ እግዚኣብሔር ብምርሓቕ እዩ እቲ ዝኹሉ ክፍኣት ኣብዛ ዓለም እዚኣ ንሪኦ ዘለና። ናይ እግዚኣብሔር ትእዛዛት ወይ ድማ ነቲ ናይ እግዚኣብሔር ዕላማን መደብን ካብኡ ብምውጻእ ካልእ ኣማራጺ ከም ዘየሎ ዘርኢ ብዙሕ ጭብጥታት ኣብዛ ዓለም እዚኣ ንርኢ ኣለና ማለት እዩ። ሕጂ እንታይ እዩ? እግዚኣብሔር ንሰብ ክፈጥር ከሎ ኣብ ገነት ኤደን ብሸነኽ ምብራቕ ድሮ እቲ ዓቢ መልኣኽ ወዲቑ ኣሎ ማለት እዩ። ካብቲ ናይ እግዚኣብሔር ካብ ናይ እግዚኣብሔር መንግስቲ ተነጺሉ ኣሎ። እግዚኣብሔር ድማ ንሰብ ምስ ፈጠሮ ነጊርዎም ኣሎ ንደቂ ሰባት ዝወደቐ መልኣኽ ከም ዘሎ ከይጋገዩ ከም ዘይብሎም ኣቐዲሙ እግዚኣብሔር መጠንቀቕታ ሂብዎም፣ ሓበሬታ ሂብዎም። መጀመርያ እግዚኣብሔር ንሰብ ምስ ፈጠሮ እንታይ ኢልዎ? ኣብ ኦሪት ዘፍጥረት ምዕራፍ 2 ፍቕዲ 16 እንታይ ይብለና? እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። ናው እዚ ደገ እዩ። እዚ ናብዛ ዓለም እዚኣ ኩሉ ብዘይምእዛዝ ምኽንያት ዝመጸ ኩሉ ክፍኣት ኣብዛ ዓለም እዚኣ ዘሎ፣ ነዚኣ ብምእዛዝን ነዚኣ ብዘይምእዛዝን መፍትሕ እያ እዚኣ። ደገ እዩ። ተተኣዚዝካ ናይ እግዚኣብሔር በረኸት ይመጽእ ማለት፣ ነዚኣ ትእዛዝ እዚኣ ስለ ዘይተኣዘዙ ደገ ተኸፊቱ። ናይ ዕልወት ደገ ሕጂ ንህለ። እዚ ኩሉ እዛ ዓለም እዚኣ ዘሎ ማለት እዩ። ኩሉ ክፍኣትን ኩሉ ዕልወትን ነዛ ትእዛዝ እዚኣ ብዘይምእዛዝ እዩ መጺኡ። ነዛ ትእዛዝ እዚኣ ብዘይምእዛዝ ደቂ ሰባት ካብ ኣምላኽ ተፈሊና፣ ኩሉ ብዙሓት ሰባት ዘመላኽትዎ፣ ኣምላኽ ተዝህሉ ደኣ እዚ ስለምንታይ ኮይኑ፣ እግዚኣብሔር ተዝህሉ ደኣ ስለምንታይ ኮይኑ፣ እዚ ኩሉ ዝበሃል ክፍኣት ነገራት ነዛ ትእዛዝ እዚኣ ብዘይምእዛዝ እዩ መጺኡ። ስለምንታይ እግዚኣብሔር ከምኡ ዝኣመሰለ ትእዛዝ ሂብዎም? መጀመርያ እግዚኣብሔር ንሰብ ምስ ፈጠሮ፣ ሓደ ካብቲ ብዛዕባ ናይ እግዚኣብሔር ባህርያት ዝነግረና ሃለዎ እንታይ እዩ? እግዚኣብሔር ንሰብ ክፈጥር ከሎ ከም ማሽን ትጥወቕ እሞ ትሰርሕ፣ እንደገና ትጥውቓ ድማ ዘይትሰርሕ፣ ከምኡ ገይሩ ኣይፈጠረናን። ሓደ ካብቲ ብዛዕባ ናይ እግዚኣብሔር ባህርያት ሓደ መሳጢ ነገር እንተሃለዎ እንታይ እዩ? ፈቲና መሪጽና ክንእዘዞ እዩ ዝደሊ እምበር ተገዲድና ክንስዕቦ ኣይደልን እዩ። እግዚኣብሔር ንሰብ ምስ ፈጠሮ ፈተና ሂብዎ። ፈጢርዎ ኣሎ። እንደገና ድማ እግዚኣብሔር ብሓቂ ፈትዮም፣ እቶም ዝፈጠሮም ፍጡራትሲ ፈትዮም ብናቶም ምርጫ ክስዕብዎ ደኣ እምበሪ ተገዲዶም ወይ ድማ ዝገብርዎ ብዘይምፍላጥ ንእግዚኣብሔር ክስዕብዎ ደስ ኣይበሎም። እዚ ብኹሉ ኣብ ህይወትና ኣብ ዕለት ዕለት ንሪኦ ማለት እዩ። ዝኾነ ሰብ ዝፈትወና ወይ ዝሓልየልና ኮነ ኢሉ ካብ ልቡ ኣንቂዱ ሰናይ ነገር ዝገብረልካ እዩ ዝምስጠካ እምበር፣ ተገዲዱ ወይ ድማ ቅኑዕ ዘይኮነ መንገዲ ብኻልእ ምኽንያታት እንተ ደኣ ዝገበረ እንተገበረት ሰብ መሳጢ ኣይኮነን፣ ደስ ዝብል ነገር ኣይኮነን። እግዚኣብሔር ከዓ ከምኡ እዩ ማለት እዩ። ስለዚ እግዚኣብሔር እንተ ደኣ ደቂ ሰባት እንተ ደኣ ንእግዚኣብሔር ብሓቂ ዝኣምንዎ ኮይኖም፣ እቲ እግዚኣብሔር ዝበሎም ኩሉ ድማ ናይ ብሓቂ ንሰናዮም ወይ ድማ ንጽቡቖም ከም ዝኾነ እንተ ኣሚኖም፣ ነቲ ትእዛዝ ክእዘዝዎ እዮም ማለት እዩ። እንተ ደኣ እቲ ትእዛዛት እግዚኣብሔር ወይ ድማ እንተ ደኣ እቲ እግዚኣብሔር ግበርዎ ዝበሎም እንተ ደኣ ንሰናዮም ከም ዝኾነ፣ ንጽቡቖም ከም ዝኾነ እንተ ደኣ ዘይኣሚኖም ድማ ተጠራጢሮም ኣለዉ ማለት እዩ። ኣይክእዘዝዎን እዮም ማለት እዩ። እግዚኣብሔር ነዚኣ ክፈልጥ ደልዩ ማለት እዩ። እቶም ዝፈጠሮም ፍጡራት ነቲ ዝሃቦም ናይ ምርጫ ህያብ ንዕኡ ክጥቀምሉ ደልዩ እዚ ትእዛዝ እዚ ሂብዎም። ሕጂ መን ኣሎ ማለት እዩ? እዚ ጸላኢ ሰይጣን ዝበሃል፣ ከም ዝበልናዮ ዝወደቐ መልኣኽ፣ ዓቢ መልኣኽ ኣብ ሰማይ ዝነበረ፣ እግዚኣብሔር ኣጠንቂቕዎም ኣሎ። ግናኸ ከም ብርቱዕ መልኣኽ ወይ ድማ ከምቲ እግዚኣብሔር ዝነገሮም ኮይኑ ኣይመጸን። መልክዕ ቀይሩ ማለት እዩ። መልክዕ ቀይሩ ከመይ እታ ቀንዲ ነገር እያ። ኣብ ሰማይ ዝጀመራ ነቶም መላእኽቲ ከስሕቶም ከሎ ወይ ድማ ነቶም መላእኽቲ ከጋግዮም ከሎ እንታይ ኢልዎም? ናይ እግዚኣብሔር ትእዛዛት ወይ ድማ ናይ እግዚኣብሔር መንግስቲ ብሓቂ ክመሓየሽ ይከኣል እዩ። እግዚኣብሔር ብሓቂ እቲ ዝሃበና ትእዛዛት ሲ ናይ ብሓቂ ንዓና ዝጠቅም ነገር ኣይኮነን፣ ወይ ድማ ኣብቲ ንፍጡራት ኣብ ዝጠቅም ዝተመርኮሰ ነገር ኣይኮነን። ጥርጣሬ ነዚሑ ማለት እዩ። እታ ቀንዲ ነገር ድማ፣ እታ ቀንዲ ትሕዝቶኣ ሓደ ዓይነት ከሎ ግን ንናይ እግዚኣብሔር መንግስቲ ክጥርጥሩ ወይ ድማ ንእግዚኣብሔር ከይኣምኑ፣ ንሱ ድማ ልክዕ ንደቂ ሰባት ከኣ እታ ኣብ ሰማይ ተጠቐመላ ሜላ እንደገና ክጥቀመላ መጺኡ ማለት እዩ። ሕጂ እንተኾነ ግን መልክዑ ቀይሩ። እንታይ ይብለና ሕጂ ኣብ ምዕራፍ 3? እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ። ነታ ሰበይቲ ኸኣ፣ "ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ?" በላ። ብኻልእ መልክዕ ወይ ድማ ብተመን፣ ከም ተመን ተመሲሉ። ሕጂ እቲ ዛንታ ርኢናዮ ኣለና። ከመይ ምልኩዕ ወይ ድማ መሳጢ ከም ዝነበረ እቲ ንሱ ተጠቕመሉ ከም ንምትላል ተጠቐመሉ፣ ዳሕራይ መርገም እግዚኣብሔር ረጊምዎ፣ ብኸብድኻ ኢኻ ትኸይድ ኢልዎ። እንተኾነ ግን ብተመን ኣቢሉ ክዛረባ ምስ ጀመረ ምትላል እዩ። ምትላል እዩ፣ መልክዑ ቀይር ኣለዎ። ሽዑ እቲ ንሳ ክትጋገ ክኢላ ማለት እዩ። እቲ ቀንዲ ነገር እንታይ እዩ? ምትላል ማለት እዩ። መታለሊ ስለ ዝኾነ ብኻልእ መልክዕ ቀሪብዎ፣ ሰሪሕሉ ድማ ሰሪሕሉ። ሕጂ እቲኣ ምኽንያት እቲኣ እግዚኣብሔር እንታይ ኢሉ? ትእዛዛተይ እንተ ደኣ ኣፍሪስኩም ክትሞቱ ኢኹም ኢልዎ። ከመይ ህይወት ማለት እግዚኣብሔር እዩ። ካብ እግዚኣብሔር ወፂእኻ፣ ካብ እግዚኣብሔር ተፈሊኻ ህይወት ዝበሃል ነገር የለን። ሞትን ህይወትን እዩ። እግዚኣብሔር እንታይ ኢልዎም? ብዘይ ብኣይ ህይወት የለን። ንዓይ እንተ ደኣ ተኣሚንኩምኒ፣ ኣባይ እንተ ደኣ ተወኪልኩም፣ እቲ ኣነ ዝበልኩኹም እንተ ደኣ ጌርኩም፣ ብህይወት ትነብሩ። እንተ ደኣ ዘይተኣዚዝኩም ወይ ድማ በቲ ኣነ ዝበልኩኹም እንተ ደኣ ክትኮኑ ዘይመረጽኩም ከኣ ትሞቱ። ኣብ ሞትን ኣብ ህይወትን እዩ እቲ ቀንዲ ነገር፣ እታ ዋና ነገራ ማለት እዩ። ሕጂ ንዚ መጺኡ ጸላኢ እንታይ ይብል ኣሎ ሕጂ? እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና፣ ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ እውን በለ። እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም። ክልተ ዝተፈላለየ ነገር ማለት እዩ። ኣምላኽ እንታይ ኢሉ? እንተ ደኣ ነዚ ዝብለኩም ዘለኹ ትእዛዛት ዘይሓሊኹም ክትሞቱ ኢኹም። ጸላኢ ድማ መጺኡ እንታይ ኢልዎ? ኖ፣ ኣይትሞቱን ኢኹም። ኣምላኽሲ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም። ኣንጻር እዩ። ክትሞቱ ኢኹም፣ ኣይክትሞቱን ኢኹም። ክትሞቱ ኢኹም፣ ኣይክትሞቱን ኢኹም። ኣዒንቶም ተኸፊቱ፣ እወ፣ ግን ከምቲ ንሱ ዝበሎም፣ ነቲ ንሱ ዝበሎም ንኽርእዩ ኣይተኸፍተን ኣዒንቶም። ጽቡቕ፣ ናብ ዝሓሸ ኩነታት ንኽቕየሩ ወይ ድማ ዝበለጸ ነገር ንኽረኽቡ ወይ ድማ ዝበለጸ ነገር ንኽርእዩ ኣዒንቶም ኣይተኸፍተን። ኣዒንቶም ተኸፍተ እንተሃለወ እንታይ እዩ? ጥራዮም ከም ዝኾኑ፣ ድምፂ እግዚኣብሔር ድማ ካብ ኣብ ገነት ኤደን ክመላለስ ምስ ሰምዑ ሃዲሞም ካብ እግዚኣብሔር ንክመላለሱ ንኽፉእ ነገር እዩ ኣዒንቶም ተኸፊቱ እምበር ንጽቡቕ ነገር ኣይተኸፍተን። ስለዚ እቲ ዋና ነገር እንታይ እዩ? እቲ ኣርእስቲ እንታይ? ክትሞቱ ኢኹም ኣይክትሞቱን ኢኹም። ጥርጣሬ ማለት እዩ። እግዚኣብሔር ሲ ብሓቂ እዚ ትእዛዛት ከምዚ ኣይትግበሩ ዝበለኩም ሲ ንዓኹም ሓልዩ ኣይኮነን፣ ወይ ድማ ንዓኹም ንጽቡቕኩም ስለ ዝደለየ ኣይኮነን። ከምኡ ዝበለኩም ሲ ንዓኹም ዝሓይሽ ነገር ኣሎ እሞ ንዕኡ ክሓብኣልኩም ስለ ዝደለየ ወይ ድማ እቲ ጽቡቕኩም ከይትረኽብዎ ስለ ዝደለየ። እምነት ማለት እዩ። ኣብ ናይ እግዚኣብሔር ቃል ክጠራጠሩ ወይ ድማ ነቲ እግዚኣብሔር ዝበሎም ቃል ንኸይኣምኑ፣ ነቲ እግዚኣብሔር ዝበሎም ቃል ክጠራጠሩ። ከምኡ እዩ ልክዕ ኣብቲ ኣብ ሰማይ ዝጀመሩ ነቶም መላእኽቲ ኣጋግይዎ። ተመሳሳሊ መልክዑ ቀይሩ ግን ነቶም መላእኽቲ ኣብ ሰማይ ዝነበሩ ኣጋግይዎም እዩ። ከምኡ ኢሉ ማለት እዩ። እግዚኣብሔር ብሓቂ ንዓኹም ኣይሓልየልኩምን እዩ። ትእዛዛት እግዚኣብሔር ኩሉ ኣብ ረብሓኹም ዝተመርኮሰ ኣይኮነን። ዝሓሸ ነገር ኣሎ ኢልዎ። ተዓዊቱ። እዚ ክበሃል ዘይከኣል ዝብዝሖም ዝቁፅሮም መላእኽቲ ተጋግዮም ምስኡ ኣብዚ ዓለም እዚኣ ኣለዉ። ንሱ ከም ኣብ ልዕሊ ኩሎም ከም ሓለቓ እዩ ማለት እዩ። ልክዕ ድማ እግዚኣብሔር ንደቂ ሰባት ምስ ፈጠሮም ተመሳሳሊ ዝኾነ ምትላል ኣምፂሎም ተዓዊቱ ድማ ሰባት ወዲቖም ማለት እዩ። ደቂ ሰባት ሽዑ ካብ እግዚኣብሔር ተፈልዮም ማለት እዩ። ሽዑ እዚ ዓለም እዚኣ ንሱ ከም ምልኪ ክገብር፣ ናይ ባዕሉ ግዝኣት ኣብዛ ዓለም እዚኣ ክምስርት እዩ እቲ ቀንዲ ሕሳቡ ማለት እዩ። ዳሕራይ እንተ ደኣ ርኢና ኣብ መጽሓፍ ኢዮብ እንታይ ይብለና? ኩሎም ደቂ ኣምላኽ ኣብ ሰማይ ኣብ ጉባኤ ኣብ ሰማይ ተኣኪቦም ከለዉ ንሱ ነዚ ዓለም እዚኣ ወኪሉ ናብ ሰማይ ከይዱ። እግዚኣብሔር ንኣዳም እዩ ኣብዚ ዓለም እዚኣ ከም ወካሊ ዝገበሮ። ደሓር ኣዳም ምስ ወደቐ ንሱ ነዚ ዓለም እዚኣ ከም ግዝኣቱ ገይሩ ርእይዋ፣ ሓሲብዋ ማለት እዩ። እንተኾነ እንታይ እቲ ቀንዲ ነገር? እግዚኣብሔር ክንጠፍእ ኣይሓደገናን። ሓደ ወዱ ልኢኹ ማለት እዩ። እቲ ንኣዳምን ንሄዋንን ዝፈተነ ጸላኢ ወይ ድማ እቲ ንኣዳምን ንሄዋንን ኣብ ሰማይ ዝፈተነ ጸላኢ ነቲ ካልኣይ ኣዳም ከመይ ክርስቶስ ከም መድሓኒና ገይርዎ እንተ ደኣ ካልእ እግዚኣብሔር እንተ ደኣ መፍትሒ ዘይፈጢሩ ደቂ ሰባት ጠፊእና ማለት እዩ። እንተኾነ ግን እግዚኣብሔር ነቲ ሓደ ወዱ ልኢኽዎ። ኣብ መጽሓፍ ቅዱስ እንታይ ይብለና? ካልኣይ ኣዳም እዩ ዝብሎ። ልክዕ ከምቲ ኣዳምን ሄዋንን ኣብ ምድሪ ብጸላእ እተፈተኑ፣ ክርስቶስ ክመጽእ ከሎ ድማ ክፍተን ኣለዎ። እታ ዘይሓለፍዋ ፈተና ክርስቶስ ክፍተን ኣለዎ። ካልእ ከመይ ምድሓን መታን ክህበና ማለት እዩ እግዚኣብሔር። ብኣዳም ምኽንያት ሞት ናብዚ ዓለም እዚኣ መጺኡ፣ እቲ ካልኣይ ኣዳም ድማ ናብዚ ዓለም እዚኣ ምስ መጸ፣ እታ ኣዳምን ሄዋንን ዘይሓለፍዋ ፈተና ንሳ እያ ተዋሂባቶ። እንተ ደኣ ኣብ ወንጌል ማቴዎስ ምዕራፍ 4 ርኢና እንታይ እዩ? ሽዑ መንፈስ ንየሱስ ብዲያብሎስ ክፍተን ናብ በረኻ ኣውጽኦ። 40 መዓልትን 40 ለይትን ምስ ጾመ፣ ድሕሪ ዝጠመየ እቲ ፈታኒ ድማ መጺኡ፣ "ወዲ ኣምላኽ እንተ ደኣ ኾንካ፣ እዚ ኣእማን እንጌራ ክኸውን በል" በሎ። የሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራሕ ኣይነብርን እዩ፣ ጽሑፍ እዩ" ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤተ መቕደስ ደው ኣበሎ። "እግርኻ ብእምኒ ከይትዕንቀፍ በእዳዎም ከልዕሉኻ ንመላእኽቱ ምእንታኻ ይእዝዝ ጽሑፍ ኣሎ እሞ፣ ወዲ ኣምላኽ እንተኾይንካስ ንታሕቲ ገጽካ ጽደፍ" በሎ። የሱስ፣ "ንእግዚኣብሔር ኣምላኽካ ኣይትፈታተኖ ድማ ጽሑፍ ኣሎ" በሎ። ዲያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ መንግስታት ኩላ ዓለምን ክብረተን ኣርኣዮ እሞ፣ "ፍግም ኢልካ እንተሰገድካለይ እዚ ኩሉ ክህበካ እየ" በሎ። የሱስ፣ "ንእግዚኣብሔር ኣምላኽካ ስገድ፣ ንእኡ በይኑ ድማ ተገዛእ ጽሑፍ ኣሎ እሞ፣ ኪድ ረሓቕ ሰይጣን" በሎ። ክርስቶስ ተዓዊቱ። ኣዳምን ሄዋንን ኣይተዓወቱን። እግዚኣብሔር ትእዛዛት ሂብዎም። እንተኾነ ግና ነቲ ጸላኢ ኣሚኖሞ። ንናይ እግዚኣብሔር ቃል ተጠራጢሮም፣ ወይ ድማ እግዚኣብሔር ከም ዝሓልየሎም፣ ወይ ድማ እግዚኣብሔር ንጽቡቖም ከም ዝሓስብ ተጠራጢሮም። በዚ ምኽንያት እዚ ኣብቲ ፈተና ተሪፎም ማለት እዩ። እቲ ካልኣይ ኣዳም ወይ ድማ ክርስቶስ ወዲ ኣምላኽ ምስ መጸ ኸኣ፣ እታ ኣዳምን ሄዋንን ዘይሓለፍዋ ፈተና ክርስቶስ ሓሊፍዋ። ክርስቶስ ሓሊፍዋ። ኣባያ እታ ቀንዲ ነገር ዘላ ማለት እዩ። ሕጂ ኣብ ቀዳማይ ቆሮንቶስ እንታይ ይብለና ሕጂ? እታ ኣዳምን ሄዋንን ዘይሓለፍዋ ፈተና ክርስቶስ ሓሊፍዋ። ብኣዳም ናብዛ ዓለም እዚኣ ሞትን ኩሉ ሓዘንን መጺኡ። ብክርስቶስ ግን ናይ ዘለኣለም ህይወት መጺኡ። ግን ንክርስቶስ ምእማን የድሊ ማለት እዩ። እቲ ዝኣመነ ዘበለ ጥራሕ እዩ። እቲ እንታይ ይብል ኣሎ ሕጂ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ብክርስቶስ እዩ ማለት እዩ። ቀዳማይ ኣዳም ምእማን ንክርስቶስ እዩ ወሳኒ ማለት እዩ። ቀዳማይ ነገር ድማ እንታይ እዩ ኢልናዮ ኣለና። እንተ ደኣ እግዚኣብሔር እንታይ ኢልዎም? እንተ ደኣ ንትእዛዛተይ ኣኽቢርኩም ወይ ድማ በቲ ኣነ ዝበልኩኹም እንተ ደኣ ከይድኩም ወይ ድማ ኣባይ እንተ ደኣ ኣሚንኩም ኣይትሞቱን ኢኹም። ከመይ ኦም ህይወት ነይራ፣ ናብኣ ዕድል ነይርዎም፣ እንዳኸዱ ይበልዑ ነይሮም ማለት። ዳሕራይ ሓጢኣት ምስ ገበሩ ወይ ድማ ነቲ ናይ እግዚኣብሔር ዝበሎም ትእዛዛት ስለ ዘይተኣዘዙ ካብኣ ተዓጊቶም። ስለዚ ንዘለኣለም ምንባር የለን። ከምቲ ሰይጣን ዘተስፈዎም ከምኡ ዝበሃል ነገር የለን። ከመይ ካብ ህይወት ማለት እግዚኣብሔር እዩ። ካብ እግዚኣብሔር ተፈሊኻ ህይወት የለን፣ ሞት ደኣ እምበር። ባይብልና ሕጂ ግና ብምግሃድ መድሓኒና ኢየሱስ ክርስቶስ ተገልጸ፣ ንሱ ንሞት ዝሰዓሮ ንህይወትን ንዘይምጥፋእን ብወንጌል ናብ ብርሃን ዘውፅኦ። ክልተ ደጊምና ንምዝራብ ዝኣክል፣ ክትሞቱ ኢኹም፣ ኣይትሞቱን ኢኹም። ክትሞቱ ኢኹም፣ ኣይትሞቱን ኢኹም። ጸላኢ እንታይ ይብል? ኣይትሞቱን ኢኹም። እግዚኣብሔር ከ ኖ፣ እንተ ደኣ ንዓይ ዘይስዒብኩምኒ፣ እንተ ደኣ ናተይ መደባት ዘይተቐቢልኩሞ፣ ወይ ድማ እንተ ደኣ ነቲ ናተይ መምርሒ ዘይስዒብኩም፣ ክትሞቱ ኢኹም። ህይወት ብዘይ ብኣይ የለን። ጸላኢ ከኣኒ ኣይትሞቱን ኢኹም። መልክዕ እዩ ዝቀያየር ማለት እዩ። መልክዕ እንዳቀያየረ እዩ ዝቀያየር። ንኣብነት ክልተ ነገር ኣሎ ሕጂ እዚ መልክዑ ዝቀያየር ኢልና ኣለና። በዚ ምኽንያት እዚ እግዚኣብሔር ንሰባት ምስ ፈጠሮም ምርጫ ዘለዎም፣ ፈቲና ደስ ኢልና ንዕኡ ካብ ልብና ኣንቂድና ንዕኡ ክንእዘዞ ስለ ዝፈቱ፣ እግዚኣብሔር ንኣዳምን ንሄዋንን ምስ ፈጠረ ክፍተኑ፣ ነቲ ንሱ ዝሃቦም ናይ ምርጫ ህያብ ንዕኡ ክጥቀምሉ ዕድል ሂብዎም፣ ንዕኡ ኣይተጠቐምሉን። ሞት ናብዛ ዓለም እዚኣ መጺኡ ማለት እዩ። ወዲ ኣምላኽ ምስ መጸ ከኣ ንጸላኢ ከምቲ ኣዳምን ሄዋንን ኣብቲ ፈተና ዘይሓለፉ፣ ንሱ ግን እንታይ ኮይኑ ማለት እዩ? ሓሊፍዎ ነቲ ፈተና። ብኡ ምኽንያትን ንህይወትን ንዘይሙማትን ናብ ብርሃን ኣውጺእዎ ብወንጌል። ሕጂ እቲ ክልተ ነገር ኣለዋ። ሕጂ ከምቲ ኣቐዲምና መጀመርያ ጠቒስናያ ዝነበርና መልክዕ ናይ ምቕያር ነገር እዩ። ጸላኢ ሓንቲ ዓይነት እያ፣ ግን መልክዕ ቀይሩ እዩ ዝመጽእ። ክትሞቱ ኢኹም፣ ኣይትሞቱን ኢኹም። ክትሞቱ ኢኹም፣ ኣይትሞቱን ኢኹም። ሕጂ እንታይ እዩ? ኣብዛ ዓለም እዚኣ ሰብ ይመውት። ሞት ዘሎ እዩ ማለት እዩ። ናይ መጀመርያ ሞት ቀዳማይ ሞት እዩ። ሰብ እንተ ሞተ ናበይ ይኸይድ? እንታይ ይኸውን? ብዙሕ ክበሃል ይከኣል፣ ኣብ ገለ እንታይ ክበሃል ይከኣል፣ ወይ ድማ ናብ ሰማይ ይኸይድ። ብሓቂ ዶ ቃል ኣምላኽ ከምኡ ድዩ ዝብል? ቃል ኣምላኽ እንታይ እዩ ዝብል? ትመውት ማለት ተሞይትካ፣ ኣብዚ በቃ ሞይትካ፣ ሞትን ህይወትን ክልተ ዝተፈላለየ ኣንጻር እዩ። እንተሞይትካ ሞይትካ ማለት እዩ። ዝሞቱ ኣብ መቓብር እዮም ዘለዉ እምበር ናብ ሰማይ ኣይኸይድን እዩ ዝሞተ ሰብ። ከመይ ትንሳኤ ሙታን ዝበሃል ኣሎ። ሕጂ ካልእ መልክዑ ሳዕ መልክዑ ዝቐየር ናይ ሰይጣን ምትላል እዩ እዚ ማለት እዩ። ሰብ ተሞይቱስ ናብ ሰማይ ይኸይድ ወይ ድማ ናብ ገሃነም ይኸይድ። ቃል ኣምላኽ ከምኡ ኣይብልን። ቃል ኣምላኽ ዝብል እንተ ሞት ማለት እንተ ሞይትካ ትመውት ማለት እዩ። ከመይ እንተ ደኣ ከምኡ ዘይኮይኑ ደኣ እሞ ትንሳኤ ሙታን ዝበሃል ደኣ እንታይ ትርጉም ኣለዎ ደኣ እሞ? ትንሳኤ ሙታን ማለት እኮ ሞይቶም ዘለዉ ኣብ መቓብር ዘለዉ ክትንስኦም ማለት እዩ። ስለዚ ናይ እቲ ጸላኢ ካልእ መልክዕ ቀይሩ ሕጂ እውን እቲ ኣብ መጀመርያ ኣብ ኣዳምን ሄዋንን ዘምጽኣ ምትላል እንደገና መልክዕ ቀይሩ ሕጂ እውን ኣብ ዝተፈላለየ ቦታታት ንሪኦ ኣለና እቲ ምትላል ማለት እዩ። እንተኾነ ግን ናይ ብሓቂ ቃል ኣምላኽ ከም ዝብለና ሞት ሞት እዩ። ዳሕራይ ትንሳኤ ሙታን ምስ መጸ ሙታት ካብ መቓብር ክትንስኡ እዮም። ክርስቶስ ምስ መጸ ኣቱም ኣብ ሰማይ ዘለኹም ንዑ ውረዱ ኣይኮነን ዝብል፣ ኣቱም ኣብ መቓብር ዘለኹም ኢሉ ንዑ ውጹ እዩ ዝብሎም፣ ከምቲ ንኣልኣዛር ዝበሎ ማለት እዩ። ኣልኣዛር ንዓ ውጻእ ኢልዎ፣ ካብ መቓብር ድማ ወጺኡ። ካልእ ሓደ ካልእ ጸላኢ ዘምጽኦ ምኽንያት ድማ እንታይ ኣሎ? ብሓቂ ብክርስቶስ እንተ ኣሚንካ እምበሪ፣ ብክርስቶስ እንተ ኣሚንካ ናይ ዘላለም ህይወት ትረክብ። ትእዛዛት ኣምላኽ ምሕላው ኣየድልን እዩ ብሓቂ። ምእማን ጥራሕ ብክርስቶስ እዩ ዘድሊ እምበር ካብኡ ዋላ ሓንቲ ትእዛዛት ኣምላኽ ምሕላው፣ ትእዛዛት ኣምላኽ በቃ ክርስቶስ ምስ መጸ ንኹሉ ትእዛዛት ኣፍሪስዎ እዩ። በቃ ትእዛዛት ኣምላኽ ምሕላው ኣየድልን እዩ። ክርስቶስ ተኣሚንካ ይኣኽለካ። እዚ እውን ካልእ መልክዑ ዝቐየረ ናይ ሰይጣን ምትላል እዩ። ክርስቶስ እንታይ ኢሉ ኣሎ? እንተ ዘይተነሳሕኩም ክትጠፍኡ ኢኹም። ክትሞቱ ኢኹም። ንክርስቶስ ከም መሸቀጢ ክንጥቀመሉ ኣይንኽእልን ኢና። ከመይ ኣብ መጽሓፍ ቅዱስ እንታይ ዝብል ኣሎ? በታ መዓልቲ እቲኣ ብዙሓት ሰባት "ጎይታይ፣ ጎይታይ" ክብሉኒ እዮም። "ብሽምካ ዶ ኣይኣመንናን፣ ብሽምካ ዶ ተኣምራት ኣይገበርናን፣ ብሽምካ ዶ ኣጋንንቲ ኣየውጻእናን" ክብሉኒ እዮም። ኣነ ግና ኣይፈልጠኩምን እየ ክብሎም እየ። ጸላኢ ግን እንታይ ዝገብር ዘሎ ሕጂ? መልክዑ እንዳቀየረ ማለት እዩ። መልክዑ እንዳቀየረ፣ ነታ ኣብ መጀመርታ ኣብ ኣዳምን ሄዋንን ዘምጽኣ መልክዑ እንዳቀየረ፣ ንገለ ኣይትሞቱን ኢኹም፣ በቃ ምስ ሞትኩም ናብ ሰማይ ኢኹም ትኸዱ ይብሎም። እንተ ደኣ ትንሳኤ ሙታን ደኣ እንታይ ማለት እዩ? እንተ ደኣ ተሓቲትካዮ መልሲ ክወሃበካ ኣሎ? ቃል ኣምላኽ እኮ ትንሳኤ ሙታን ኣሎ እዩ ዝብል። ኩሎም ሞይቱ ዘሎ ሞይቱ ኣሎ ማለት እዩ። ስለዚ እታ እግዚኣብሔር ዝበላ ቃል ትመውት ማለት ትመውት ማለት እዩ። እንደገና ድማ ከምዚ ጠቒስናዮ ዝነበርና ድማ ብክርስቶስ እንተ ደኣ ኣሚንካስ በቃ ትእዛዛት ምሕላው ኣየድልየካን እዩ፣ ናይ ዘለኣለም ህይወት ትረክብ። ብክርስቶስ ምእማን እንታይ ማለት እዩ? ክርስቶስ ምእማን ማለት ህይወትካ ትዕድሞ፣ ናብ ህይወትካ ትዕድሞ፣ ናብ ልብኻ ይኣቱ፣ ናይ እግዚኣብሔር መንፈስ ንልብኻ ይቕይሮ፣ ትቕየር፣ ሓድሽ ሰብ ትኸውን። ልክዕ ከምቲ ኣብ መጽሓፍ ቅዱስ ተጠቒስዎ ዘሎ ሓድሽ ሰብ ትኸውን። ሓድሽ ሰብ ምስ ኮንካ ነቲ ናይ እግዚኣብሔር ትእዛዛት ተኽብር፣ ትሕሉ ማለት እዩ። ኣብ ካልኣይ ቆሮንጦስ ምዕራፍ 5 እንታይ ይብለና? ስለዚ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ ዝተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። እንታይ እዩ ዘሎ ሕጂ? ስለዚ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ። ስለዚ ብክርስቶስ ምእማን ስለምንታይ? መን ሓድሽ ይገብረካ፣ ይቕይረካ፣ ይልውጠካ። ከመይ ብናይ ገዛእ ርእስና ሓይሊ ወይ ድማ ብናይ ገዛእ ርእስና ክእለት ንናይ እግዚኣብሔር ትእዛዛት ክንሕሉ ኣይንኽእልን ኢና፣ ዝወደቕና ኢና። እንተኾነ ግና እንታይ እዩ ዝብል? ጸላኢ ብክርስቶስ እንተ ደኣ ኣሚንካ ንናይ እግዚኣብሔር ትእዛዛት ምሕላው ኣየድልየካን እዩ፣ ናይ ዘለኣለም ህይወት ትረክብ ኢኻ። እግዚኣብሔር ኖ ክትንሳሕ ኣለካ፣ መገድኻ ክትቅየር ኣለካ። ናብ ሰሜን ትኸይድ ዝነበርካ ናብ ደቡብ ክትከይድ ኣለካ። ናብ ምዕራብ ትኸይድ ዝነበርካ ናብ ምብራቕ ክትከይድ ኣለካ። መኣዝንካ ክቕየር ኣለዎ። ንክርስቶስ ምስ ኣመንካ ከምኡ ይኸውን። ክርስቶስ መኣዝንካ ከም ትቕይር ይገብረካ። ከምኡ እዩ ዝብል ዘሎ። ስለዚ እኮ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ። መኣዝንካ ምስ ተቐየረ እንታይ ማለት እዩ? ናብ እግዚኣብሔር ገጽካ ናይ እግዚኣብሔር ትእዛዛት ትሕሉ ማለት እዩ። ስለዚ ንክርስቶስ ምእማን ማለት ንትእዛዛት እግዚኣብሔር ምሕላው ማለት እዩ። እምበር ንትእዛዛት እግዚኣብሔር ስለዚ ክንጋገ የብልና። ጸላኢ እንታይ እዩ ዘሎ ሕጂ? መልክዑ እንዳቀያየረ ከም ንጠፍእ ጥራሕ ክገብረና እዩ ዝደሊ። ነቲ ሓደ በቲ ሓደ ይመጾ፣ ነቲ ሓደ በቲ ሓደ ይመጾ፣ ነቲ ሓደ በቲ ሓደ ይመጾ፣ ከም ትጠፍእ ንክገብረካ። ብፍላይ ብፍላይ ድማ ድሒነ ኣለኹ እንዳበልካ ከም ዘይትድሕን፣ ህይወት ረኺበ ኣለኹ እንዳበልካ ህይወት ከም ዘይትረክብ። ከምኡ እቲ ዋና ነገር፣ እታ ዋና ነገር እሳ እያ ማለት እዩ ሕጂ። መፍትሒ ናይዚ ኩሉ እንታይ እዩ? ቃል ኣምላኽ ምጽናዕ እዩ። መፍትሒ ነዚ ኩሉ ነገር እንታይ እዩ? ናይ ጸላኢ ቃል ኣምላኽ ከነጽንዕ እንተ ደኣ ኣጽኒዕና ውዲት ናቱ ክንፈልጦ ኢና ማለት እዩ። ቃል ኣምላኽ እንተ ደኣ ኣጽኒዕና ውዲቱ ክንፈልጦ ኢና። ቃል ኣምላኽ እንታይ ይብለና? ኣብ መዝሙር 115 እንታይ ይብለና? ቃልካ ንእግረይ መብራህቲ፣ ንመገደይ ድማ ብርሃን እዩ። ናይ እግዚኣብሔር ቃል እዩ እቲ ብርሃን ዝህበና፣ ኣዒንትና ክኽፈት ክንርኢ ወይ ድማ ሕማቕን ጽቡቕን ክንፈልጥ፣ ኣብ መንጎ እቲ ናይ እግዚኣብሔር ናይ ጸላኢ ምትላል ከነለልዮ፣ ኣዒንትና ክኽፈት፣ ብጸላኢ ከይንታለል እንተ ደኣ ኮይኑ ናይ እግዚኣብሔር ቃል ከነንብብ ኣለና ማለት እዩ። እቲ ቀንዲ ነገሩ ኣብኡ እዩ። ስለዚ እቲ ኩሉ እቲ መልክዓት ናይ ጸላኢ እንዳቐየረ በቲ ሓደ ክመጽእ ከሎ በቲ ሓደ ይመጽእ። እታ ሓንቲ እንተዘይሰርሐት ብኻልእ ይመጽእ ማለት እዩ። መልክዑ እንዳቐየረ ይመጽእ። ምትላል እዩ እቲ ቀንዲ ነገር ኣብ ናይ እግዚኣብሔር፣ ንእግዚኣብሔር ከይንኣምኖ። ቃል ኣምላኽ ከ እንታይ ይብል? ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። ስራሕ ጸላኢ ከ እንታይ እዩ? ንእግዚኣብሔር ከይንኣምኖ። እግዚኣብሔር ንሰናይና ወይ ድማ ንዓና ጽቡቕ ነገር ከም ዘይሓስብ ጌርና ክንሓስብ እዩ ዝደልየና ጸላኢ ማለት እዩ። እግዚኣብሔር ከኣ ክንታለል ኣይፈቅድን እዩ። ከመይ ኩሉ ኣጽዋር ሂብና ኣሎ። ክንዕጠቕ እንተ ደኣ ደሊና ክንዕጠቕ ንኽእል ኢና። ክንዳሎ እንተ ደኣ ደሊና ክንዳሎ ንኽእል ኢና። ክንነቅሕ እንተ ደሊና ክንነቅሕ ንኽእል ኢና። ኩሉ እቲ ኣጽዋር ክንከላኸለሉ እንኽእል ኣጽዋር እግዚኣብሔር ሂቡና ኣሎ። ስለዚ ተተታለልና ናትና ውሳኔ ማለት እዩ። ግን ነቲ እግዚኣብሔር ከምታ ቀዲምና ዝበልናዮ መጀመርያ ዝበልናዮ እግዚኣብሔር ንመርጽ ገይሩ እዩ ፈጢሩና። ፈቲና ከነገልግሎ፣ ብልብና ከነገልግሎ፣ ብልብና ክንስዕቦ እዩ እግዚኣብሔር ዝደሊ። ስለዚ እቲ ኩሉ ሳዕ ጸላኢ ኣሎ ማለት እዩ፣ ፈተና ኣሎ ማለት እዩ። እንተኾነ ግን ነቲ እግዚኣብሔር ዝሃበና ናይ ምርጫ ህያብ ንዕኡ ክንጥቀመሉ እግዚኣብሔር ይደልየና ማለት እዩ። ንክርስቶስ ድማ ብሓቂ ክንኣምኖ፣ ብክርስቶስ ናይ ዘላለም ህይወት ክንረክብ፣ በቲ ካልኣይ ኣዳም ንህይወትን ንዘይምጥፋእን ናብ ብርሃን ብወንጌል ዘምጽኦ ንዕኡ ክንቅበሎ፣ ክንቅበሎ ከለና ድማ ናይ ብሓቂ በቲ ከም ቃል ኣምላኽ መሰረት ክንቅበሎ እምበር እቲ ናይ ጸላኢ ምትላል ተቐቢልናዮ ንክርስቶስ ኣለና እንዳበልና ዘይተቐበልናዮ ኮይንና ከይንርከብ፣ ንክርስቶስ ንስዕብ ኣለና እንዳበልና ከም ዘይንስዕቦ ኮይና ክንርከብ፣ ከመይ እሱ እውን ሓደ ካብቲ ናይ ጸላኢ ስራሕ እዩ ማለት እዩ። ህይወትካ ክቕየር፣ ህይወትካ መኣዝንካ ከም ዝቕየር እዩ ዝገብር ንክርስቶስ ምስ እትኣምኖ ማለት እዩ። ንክርስቶስ ኣሚነ ኣለኹ ወይ ድማ ንክርስቶስ ስዒበዮ ኣለኹ፣ ናይ ዘላለም ህይወት ረኺበዮ ኣለኹ እናበልካ ግን ብግጉይ መንገዲ እንተ ደኣ ኮይኑ ከምቲ እግዚኣብሔር ሰሪዕዎ ዘሎ ኣገባብ እንተ ደኣ ዘይኮይኑ ናይ ዘላለም ህይወት ዘይክትረክብ ትኽእል። ጸላኢ ግን ስርሑ ንሱ እዩ ማለት እዩ። ኣሚንና ኣለና እንዳበልና፣ ድሒንና ኣለና እንዳበልና ከም ዘይደሓንና፣ ንእግዚኣብሔር ንስዕብ ኣለና እንዳበልና ንእግዚኣብሔር ከም ዘይንስዕብ መልክዑ እንዳቀያየረ፣ ከምቲ ሃዋርያ ጳውሎስ ዝበሎ ንጸላኢ እንታይ ውዲቱ ኣይንስሕቶን ኢና ኢሉ። ከመይ ውዲቱ ናይ ጸላኢ ንኸይስሕት እንተ ደኣ ኮይኑ እንታይ ነቲ ቃል ኣምላኽ ከተጽንዖን ክትምርምሮን ኣብ ጸጽባሕ ከምቶም ሰብ ቤርያ ሃዋርያ ጳውሎስ መጺኡ ምስ ነገሮም ብዛዕባ ወንጌል መንግስቲ ኣምላኽ እንታይ ኢሎም? ነቲ ቃል ኣምላኽ ሲ ኣብ ጸጽባሕ እንታይ እንዳገበሩ እንዳመርመሩ፣ እዚ ሃዋርያ ጳውሎስ ዝብለና ዘሎ ናይ ብሓቂ ካብ ኣምላኽ ድዩ ወይስ ካብ ርእሱ እዩ ዝዛረቦ ዘሎ ኢሎም ኣብ ጸጽባሕ እንዳመርመሩ፣ ነቲ ናይ እግዚኣብሔር ቃል እንታይ ገይሮሞ ሽዑ? ብምሉእ ልቦም ተቐቢሎሞ። ከመይ እቲ ጳውሎስ ዝብሎም ዝነበረ ካብ እግዚኣብሔር ከም ምዃኑ ብምንታይ እዮም ፈሊጦም? ቃል ኣምላኽ ብምምርማር፣ መጽሓፍ ቅዱስ ብምምርማር እዮም ፈሊጦም። ሎማዓንቲ እግዚኣብሔር ከምኡ ይደልየና። ብሓቂ በዚ ግዜ፣ በዚ ዘመን እዚ ንእግዚኣብሔር ከምቲ ንሱ ዝደልየና ኮይንና ክንነብር፣ ከም ቃሉ ኮይንና ክንነብር ወይ ድማ ብጸላኢ ከይተታለልና፣ እቲ እግዚኣብሔር ንዓና ዝሓስበልና ዘበለ ኩሉ ክንፈልጦ፣ እሞ ኩሉ ትእዛዛት እግዚኣብሔር ድማ ንዓና ዝጠቅም ወይ ድማ ንዓና ኣብ ዝጠቅም ዝተመርኮሰ ከም ዝኾነ እግዚኣብሔር ክንኣምኖ። ከመይ ብዘይ እምነት ንኣምላኽ ከስምርዎ ኣይከኣልን እዩ ዝብል ቃል ኣምላኽ። እሞ ሎማዓንቲ ቃል እቲ ናትና እቲ ኣብዚ ክንዛዝሞ ኢና፣ ብጸሎት ክንዓጹ ኢና ማለት እሞ እግዚኣብሔር ከም ፍቓዱ ክንነብር፣ በቲ ንሱ ዝብለና ክንነብር እግዚኣብሔር ጸጉን መንፈስን የብዝሓልና። ንጸሎት ኩልና ርእስና ነድንን። ዘላለማዊ ኣምላኽ ክብርን ምስጋናን ንዓኻ ይኹን። ወኣምላኽ ቃልካ ክንሰምዕ ዕድል ስለ ዝሃብካና፣ ቃልካ ድማ ስለ ዘዳለኻልና ነመስግነካ ኣለና። ከምቲ ከነንብቦ ዝጸናሕና፣ ወኣምላኽ ንስኻ ንህይወትና ትቕይር፣ ንህይወትና ካብ ብሉይ ናብ ሓድሽ ትቕይር፣ መኣዝንና ከም ንቕይር ክትገብረና እትኽእል ንስኻ ኢኻ። ልብና ምስ እንህበካ፣ ፈቲና ህይወትና ንዓኻ ምስ እንህብ፣ ንስኻ ንህይወትና ንኽትቅይር፣ ንህይወትና መኣዝን ናይ ህይወትና ካብ ሕማቕ ናብ ጽቡቕ ንኽትቅይር ተስፋ ሂብካና ስለ ዘሎኻ ንዕድመካ ኣሎና። ምሳና ክትከውን ኣምላኽ። ብኣኻ ኩሉ ሳዕ ንቕድሚት ክንግስግስ ንስኻ ሓይሊ ክትበና ንልምነካ ኣሎና። ቃልካ ንኽነጽንዕ ብጸሎት ድማ ክንነቅሕ ንስኻ ትግሃት ክትፈጥረልና ንልምን ኣሎና። ኩሉ እትኽእል ኣምላኽ ጸሎትና ስለ ዝሰማዕካ ተመስገን። ብሽም ጎይታና የሱስ ኣሜን።